الجخاب حداش فيديو متسكنا له ناي لو معت فيديو كا زعبا انجراينا كنزارب انجرا زابيكن ليش اقركم بفطو وصع زابيكن كل فتيك عبيت سيرش جيكن زابيكن تلو اذا فيديو نعاكن يتملكتكن انا نوح غيزه ابي نيرو ستيل فيديو نسرح كله هنا انجرا فيديو لاني استسالوا معناتيو كم زوتي ليله نسرح كله هنا نوح غيزه ግን በቃ አቢል ኮምፕሊትሊ በቃ ከስታይ ኮይኑ አይኔ ብሉ ገለ ብሉ እንጀራ ኮይኑ ቀማራ ተስፋ ቆሪጠ ሰለስተ ነገራት ምስቀየርኩም ለአን ምስቀየርኩ ያለ ኮምፕሊትሊ ተቀየሩት እንጀራ ማለት በቃ ካብ አይነ ዘይ ብሉ ብዙ ሐሳባት ይደውይለ ማሐዙት አይደውይለ ብዙ ሐሳባት እንጀራ አቢል ሴም ስታይል እንዳ ነገራ ነው 50 ዝበር ብላን ምሽዶ ወላትና ቪዲዮ እንዳደረገም ኮሎ በቃ ከምገለ ሕሙም ሻሎ ቢሕ በቃ ከምገለ ኮይኑ ነይሩ ነው ይዕዋ እዚያ ሰለስተ ነገራት መስቀየርኩ ግን ከምዝመልኩን ኮምፕሊትሊ ተቀይሩ ከምስትሪዮ ዘለኹና ኣብዚ ቪድዮ ኣብስታምኒ ከምስትሪዮ ዘለኹ ማለት እዩ ከካፍለና ላኒ ዘንሕዋተይ ፈልጦ ኣለዎን ኢላፍታ ዝበፂሐ ዘለኹ ስቴፕ ባይ ስቴፕ ስለዝወስደክን ዘለኹ ይሒዘልክን መፅእ ዘለኹ ኮፍሊ ክትፈትዋ ላይክ ሰብስክራይብ ምግባርካ ኣይትሕማዕ መወዳእታ ረኣያኩም እታ ቪድዮ ተን ሰለስተ ነገራት ዝቀየርኩን ኣብቲ ድሕሪት ቪድዮ ኣቐሚጠልክና ኣለኹ እተን ሰለስተ ነገራት እንድሕር ቀይርኩን ከምዝናተይ hopefully እንጀራ ጥቦ ወጥርክ ነው እና ነው ተከነዳሉ ኢና መጆብት ያጋለ ያለሁ ከምዚ አትላትከን ዝበለጸ እንዚያ ጽባት ያለ መልወሲት ንቅጫል እንባሻን ሁሉ ነገር አዚያ ጽባት ነበር ጻዳ ጣፊያ ተቀምሎ ማንቲ መስኡንታይ ኩስ ኸለ ይሄጅ ስገም ባርሊ ወይካ የመጀመሪያ ማይ ቢحውና ክንገብርና አخذنا ኻታ ቀዳመይት ነጥብ ይዝቀየር ኳ ክነግርክኒ ማለት ቀዳመይት ዝቀየር ኳ ማይ ቢحው ያ ማይ ቢحው በጃኽን አብ ደገ አይተቀምጦ ይኽን አፍሪጅን ተቀምጦ አነ ከም ፈቲነዮ በጣም ጽቡቅ አይወጸለይን ባዕለይውን ማይ ቢحው ገረ ፈቲነይ ነራ አይወጸለይን አመወዳታ ግን ማይ ቢحው እንታይ ገረ ተቀዳመይቲ ነጥብ ዝቀየር ኳ ዝበልኩኽን ካብ ሓንቲ ሓፍተይ አምጪ ማለት እዩ ከም ገረ አበጊሰዮ ኮምፕሊትሊ خاخم ዝበልኩን ካ ተቀይሩት እንጀራ ማለት እዩ ስለዚ ተአቤክን ደባላሽወክን እንድሕራሉ ኮይኑ ቀዳመይቲ ገብራ ዘለክን ፖይንት ወይ ሓድሽ አዳሉ አባዓለክን ሓድሽ ምድላው ዘይትخلوትክን ወይ ካ ስቲል ሓድሽ አዳሊክን ዘይመጽልክን ተኮይኑ ካብ ሕዋትክን ካብ መሓዙትክን ማይ ቢحው አምጪኽን ፈቱነይክን ብጣዕሚ ሰርፕራይዝ ይኾነ ብጣዕሚ ገሪምኒ ወላ መጎጎ ሳብ መቀየር ከማን ሓሲበ ነይረ ናይ መጎጎ ይኹን ገሌለ ማይ ቢحው መስቀየር ኮይ ግን ብዘይ ዝኾነ ጸገሚዩ ስሙላስ ይኻትሪዮ አፍ እንዳበለ ንላዕሊ ክስታይ ቢል ማለት ማይ ቢحው ቀዳመይትነት ይገባ አዘለከን እንድሕር ኮይኑ ማይ ቢحው ክንቀይራ ይኽን ከምዚ ትሪኦ ዘለኹን ካ ኣብ ዓኻ ተጠቂመለኹ ኣብ ምልዋስ ማለት እዩ ኣብ ዓኻ ብጣዕሚ መቀረቱ ዝغيሮ ብጣዕሚ ኣነ ማም ብጣዕሚ ብዙሕ ገይረሉ ኣለኹ ከይዕረርክን ተፈሪሕክን ኣይዕረርኒ ማራጥዕሚ ዝጨውከ ኣምሱ ማለት እዩ ገብረሉ ጀሚረ ዘለኹ ዋላ መፍካሱን ይሕግዙ ኢለኖ ናይደኖ ከመይ ምዃኑ ግን ኣብቲስቱ ኣነ ስለዝረኣኹ ብጣዕሚ ጥዕሚ ዝገብሮን እንጀራ ማለት ታማሽን ጽቡቅ ጌራ ምስ ሓሰይቱ ብኸመይ የማሽን እዚኣ ጽቡቕቲ ዝበልኩን ፃዕሪልኒ ግን ጽቡቅ ጌራ ሕስ ይተብለልካ ማለት እዩ ሞር ክሕስ ከሎ ሞር ስለዝጽቡቕቲ እንጀራ ካልእ እቲ ዓቐን ተጠቂመሉ ዘለኹ ኣብዚ እንጀራ ከዓ ክልተ ሸሓኒ ጣፍ ተጠቂመለኹ ጻዕዳ ጣፍ ሓንቲ ሸሓኒ ከዓ ስገም ተጠቂመ ዘለኹ ከም ስሪዕ ዘለኹን ኣብ ምልዋስ ከሎ በቃ ዓይነ ኣብቲኡ ድሕሪ ቁሩብ ሰዓታት ከዓ ከም ስሪዕ ዘለኹን ተነፊሑ እንዳዕሊ ባዕሎም ክትሪኦም ብፍላይ ከምዚ ክሊር ፕላስቲክ እንድሕር ኮይኑ ኩሉ ባዕልኽን ክትሪኦ ይኽን ከመይ ከም ዝኸውን ሕጂ ብዛ ቪድዮ ብክልተ መንገዲ የርእየክን ዘለኹ እታ መጀመርያ ኣብ መንጎ ገዲፍያ which is ሓፍ ምስ በላ ኣብ 4 ሰዓት ብየረ ገሊጽልክና ኣለኹ እታ ኣነ ሰንኪተ ዘለኹ ግን ምስ ጸለለ ያውጽእ ዘለኹ which is ንጎይ ተቢል ተለዊሽት ቢحውና ማለት እዩ ቀሪብ ኸሪክኔ እንድሕር ተጸቢኽን ምስ ጸለለ ዳኣቤክን እንድሕር ኮይኑ ከዓ ኣብ ከምዚ ደረጃ ልክዓርከባ ኣብ ሕጂ ዘርኣኹን ኣብ ከምዚ ደረጃ ኣፍ እንዳበለ ከሎ ኣብ ከምዚ ኣረኺብክን ኣብ ኣኸደኽን ከምዚ ኣይለኸለ سنكتا ريالله كما يلحافي لصنيحه اب كم دخلو سنكتا اندح كون ግን በታ መሰንክታ አይክን ተሐስባ ከም አገርክን ለወሳ ያخ ካውሽዑ ኢዛ አው خلوك ስንከተልክኒ ማለት እዩ ነጽባሂቱ ትሕድሮኦ ትኾንክን ወይ ከዓ ተማይ መስጸለለ እንድሕር ትገብራ ኾንክን ግን ሽግር ይብሉን ዋላ ማይ ተብዛሕኩናሉ በቲ ናቱ ማይ ኣብ ኣሲስ ክንሽዑ መሊስከን ቀጥንክን ትናትክን ዓቀን ሓፊዝ እንደላይ ቀጥንተ እንደላይ አገርክን ከዓ ስንክቶ ማለት እዩ ኬምባር ጠሪልና ነው ዝብዝ ቪዲዮ ትሪዮ ዘለኹን እንጀራ ግን ምስ ጸለለ ሰንኪቴ ዘለኹ
ሓደ መዓልትን ፈርቐን ገለ ገብሪ ትመዓልቲ ክውስኽ ከሎ ትመቕረቱ ከዓ እንዳመፀፀ ይኸይድ ማለት እዩ ብኸምኡ ይኹን ትብሎ ከም ዘለኹን ሳለስተ ራብዕቲ ከተፅንሖኦ ትኽእላ ኢኽን በቲ ናቱ ፅላል ገይረ እየ ዝቕጥኖ ማይ ኣይእትወሉን እየ ዝኾነ ማይ ኣይገብረሉን እየ በቲ ሓፍ ዝበለ ፅላል ብኣ ገይረ ዓቐነ ገይረ ክቕጥኖ እየ ማለት እዩ ብዘይ ላፋ ኢና ክንስንክቶ ዝኾነ ላፋ ከይገበርና ኢና ክንስንክቶ ካብኡ መጎጎይ ኣርሲነ ብ450 ጌራ ኣርሲነ ኣለኹ ዳሕራይ እንዳረኣኽን ትምቆት ንስኻ ትደልየን ተብሉ እዛ ተጠቂመላ ዘለኹ መጎጎ ዋስ ምጣድ ትበሃል በዚ እየ ዝጥቀም ኩሉ ነገር ገብረላ ቅጫ ገብረላ ፓንኬክ ገብረላ ቪድዮ ንትልክና ኣለኹ ርእዮ ኢኹን ኩሉ ዝጥቀመላ ስለተሓታኒ እየ ከምዚ ትሪኦ ዘለኹም ከመይ ዝበለ እንጀራ ነውፅእ ኣለና ቀፂልካ እታ ካልአይቲ ነገር ዝቀየርኩ ከዓ ክነግረክን እየ ካብ ጣፍ ጥራይ ትገብራ ከዓ ዝኾነ ነገር ሓዊሳሉ መሸላ ወይ ስገም ሓዊስካ ከዓ ፈትኖ እየ ኣነ ብጣዕሚ ለውጢ ሪኦ ኣለኹ ተዓቅም ከዓ ካብ ሓንቲ ማሕዘአ ወሲደ ዝውን ክልተ ብሓደ ረሽኹ ማለት እዩ ክልተ ጣፍ እንድሕር ተጠቂምካ ሓንቲ ከዓ ትመሸላ ካዲኻ ስገም ካዲኻ ትገብሮ ማለት እዩ ካብኡ ድሕራይ ፅቡቅ ምስ ወፀልክን በብግዜ እንዳቀያየርክን ዘሰማምዓክን እኽሊ ትገብራ ማለት እዩ መጀመርያ ግን ኣብዚኣ ከጀምራ ከለኹ ብስገምን ብጣፍን ከም ዝበልኩን ትረሽኻ ብክልተ ሓደ 4 እንድሕር ተጠቂም ክልተ ትጥቀማ ኣለኽን ማለት ፍርቅናቱ ይኽን ትጥቀማ ዘለኽን ካብኡ ቀፂለ ከዓ መጨረሻ ተን ብፍጹም ዝኣብየክን ከምዚ ጌርክን ዋላ እንድሕር ኣብየክን እታ ሳልሰይቲ ነጥቢ ዝቀየርክዋ ዝረኣኽዋ ቤኪንግ ፓውደር ተጠቀማ ኢኽን ኣብቲ መጎጎኽን ኣብ ገሊኡ መጎጎን ፍሕሽ ኢሉ ሪኢኹን ክትኮና ትኽእላ ኢኽን ቤኪንግ ፓውደር ጌርክን ትውልሎ እዚኣ ካብ ዩቲዩብ ቻነል ሪእያ ኣነ እውን ናይ እንጀራ እንዳረኣኹ ከለኹ ኤልሳ ኩናማ ትብል ቻነል ኣብ ናተኣትይኽን ትሪኦ ትኽእላ ኢኽን ንሳብ ኣብ ቤኪንግ ፓውደር ገይረ ክትውልሎ ኩላ ሪኣ ብከምኣ ፈቲንያ ኣብቲ ኣብይኒ ዝነበረ ግዜ ንሱ ምስ ገበርክዎ ዓይኑ ኣትሊስት የውፃልካ እዩ ኣማራፂ ሰሲእንካ እዚኣ ሳልሰይቲ ፖይንት እውን ፅብቕቲ ፖይንት ኢለ ዝሓስባ ተጠቅማላ ኢኽን ርአያ ኢኽን ከምዚ እንጀራ ደስ ይብለካ ከሎ ብፍፁም እንድሕር ኣብይክን እቲ መጎጎኽን ቤኪንግ ፓውደር ጌርክን ወሊልክን ለውጢ ክትሪአሉ ሓፍ ስለ ዘብለካ ቤኪንግ ፓውደር ከም ሳልሰይቲ ኣማራፂ ካላት ግን ድሕራይ ምስ ከኣልክን ፅቡቅ ገይሩ ምስ ወፀልክን እቲ ቤኪንግ ፓውደር ተገደፍክኖ ዝሓሸ ኮይኑ ይስማዓኒ ከምኡ ጌርክን እዘን ሰለስተ ፖይንት ዝሃብኩን ኣብዚ ቪድዮ እውን ይተልክና ኣለኹ ከመይ ጌርክን ቤኪንግ ፓውደር ትገብርኦ ኣብኢኩም ንግፍ ኣቢልካ ኢኻ ከም ትሪኦ ዘለኹም ንግፍ ኣቢልካ ኢኻ ትገድፎ ከምኡ ጌርክን ከዓ ከስንክታት ትኽእላ ኢኽን ኣብ መወዳእታ ማብሒቕክን ኣፅሊልክን ኣቐሚጥክን ኣብ ፍርጃ ኣምጦም ዝበልኩኹን ኔክስት ታይም ከዓ ከምዚ ጌርክን ትቕንፅላ ትለውሳ ራይም በኣ ሚያለክን በላኻ ዝበለ እንጀራ ስንድትና ዶ ማለት ሆፍሊ ፅቡቅ ክወፀልክን ካብ ናተይ ማለት እዩ ተን ኣሸጊርክን ዘሎ እተን ፅቡቅ ዝወፀልክን እንጀራ ወይ ከዓ ኣማራ ልስሉስ እንጀራ ዝወፀልክን እንተለካ ረሲፒ ፀሓፋልና ኢኽን ኣብ ታሕቲ ኣብቲ ኮመንት ፅሕፋ ከለኽን ኣነ ከምዚ ገይረ ከምዚ ወፂለ ኢልክን ፕሊስ ኣብ ታሕቲ ፀሓፋልና ኢኽን ክንፍትኖ ከምዚ ገይረ ንዓይቲ ፅቡቅ እዩ ዝወፀለይ ስፔሻሊ ኣብ ካናዳ ዘለኽን እንታይ ዓይነት ሕሩጭ ትጥቀማ እንታይ ዓይነት ኩሉ ትገብርኦ ስቴፕ ባይ ስቴፕ ኣብቲ ታሕቲ ኣብቲ ኮመንት ንገራና ኢኽን ተን ፅቡቅ ዝወፀ